سلام ቤተሰብ ከመይ ቀኒኹም ከመይ ጸልሕኩም ኣብዛ ሓለፈ እዋን ብዛዕባ ኣብ ፍቕሪ እግዚአብሔር ዘለና ንሽተይ ተማሃርና ነርና ለማዓንቱን ከም መቀጸልቱ ናይ ኣባ መርትያኖስ ክንርኢና ካብ ሓጢያት ሞዳ እግረይ ናብ ሓዊ መእታው ሕሸኒ ብምባል ኣብ ኣምላኾም ዝነበሮም ፍቕሪ ዝገለጹ ኣቦዮም ኣባ መርትያኖስ ሓደ ካብቶም መንኩስናን ብሕትውናን ንኣምላኽ ዘስመሩ ቅዱስ ኣቦዮም بعتهم أبتغى حنت عد من برا تقمتنا يتعدي منانيومن صنعاتهم يقرمون ورم بفلكا دكانستيو زمانكوس كمي زبلت صنعات يزلهم أبتغى عدي إنا تقمتس بربح عالم زي تالل إنا بلا يدنقانا ورا كابلات حدا معلتي أنستي بتغى بعتهم إنا حلفا كم لمادن كم زي مونوكوس زي صنع بفتسم أين ركبين إلن سماقوتها حنت كاباتن ግን ነዚ ትድነቀሉ ዘለኽን መነኮስ ኣነ ከስሕቶ ይኽእል ኢላ ተመከሐት ፈኸረ ኣነ ምፍጻምካ ከዳን ዝሙት ጨናን ሕዛ ኣጽልሚታ ናብ በዓቶም ከደት ማዕጾ ብምኽሕካሕካ ኣባ መሬት ሞስኒ ኣራዊት ከይበልዑኒ በጃኹም ሓድሩኝ በልቶም ኣባ ማርቲያኖስ ብኽልተ ነገር ተዋጠሩ እንተ ኣተኽዋ ክትፍትነኒ እያ ኪደን ተበልኩማ ድማ ጋሻ ኮይነ መጽካ ኣይተቀበልካን ኢሉ ጎይታ ክወቅሰኒ እዩ በዘን ክልተ ሓሳባት ድሕር ምውጣር ካብ ጎይታ ዝወቅሰንስ ነዛ ሰበይቲ ኣቲ ሙለይቲ ብጸሎት መጽማድ ይሕሸኒ ብዝብል መደምደምታ በጽሖም ኣእተዋ ድማ ቁሪ ስለዝነበረ ሓዋ አንዲዶም ሰሓኒ ኢሎም ጸሎቶም ጀመሩ እታ ሰበይቲ ግን ንዝሙት ዝዕድም ኣላባሳ ለቢሳ ነታ ገዛ ጥዑም ጨና መልኣታ كمصواك እናት ጽቤት እዞም ቅዱስ አቦግን ናብቲ ሓዊ በመቅረብ ንሓንት እግሮም ናብቲ ሓዊ መልስዋ ሰበይቲ ብስም ባደ ተዓነደት ስለምን ታኢላ ኣወት ካብቲ ዘይጠፋ ሓዊ እናተቃጸልና ንነብር ኣብዛ ምድሪ ንስጋና በመቅጻዕ ይበልጽ ኢሎም ሰፊሕ ትምህርቲ ድሕር መሃብ ኣናሲሖም ኣመንኮስዋ ተመልከት ክብረ ሓዊ ፍቕሪ ተሰርሓ ዘላ ስራሕ ረአዮ በቃ ኣብ ኩርሰስ ዘላትና ፍቕሪ ዝፈለና ምን እዩ ምንተ ፍቅሩስ ክልተ ዓመት ንእሰር ከም ዮሴፍ ብዳርባ እምኒ ይጭፍለቅና ከም ሰስና ኣካልና ናብ ሓዊ እንታቱ ከም ኣባ መርትያኖስ ምንቲ ፍቅሪ ክርስቶስ እዩ ከም ሞድ መጨረሻ ኣብነት ድማ ኣደ ምሽዋዓተ ደቃም እዛ ታሪክ እዚኣ ኣዝያ ኣደናቂትን መሳጢትን እያ ምንቲ ፍቅሪ ኣምላኽ ሕጉን ዘይተኸፍሎ መስዋዕቲ ከም ዘለኻ ብግልጺ ተረዳእና እያ ንሳ እቶም ሸውዓተ ደቃ ንትእዛዝ ኣምላኽ ክጥሕሱ እንተዘይኮነ ድማ ብሞት ከም ዝቅጽዑ ብንጉስ ምስተሓበሮም ከምዚ እናበለት ተታባም ነበረት ክብርና ሓሊና ንሞት ለሞልኩም ኩራት ሕወት ክብርና ሓሊና ንሞት ብልብሞ ነስተወደላ ነዛ ቃል እዚኣ ነዛ ቃል እዚ ማዓስያተ ዛሪባቶ ኢልና ሓቲትና ኣብቲ መጽሓፍ ከም ዝረዳእና ነታ ዓብ ወዳ መላሓሱ ቆሪጾም ቆርበቱ ቆሪጾም ናብ ሓዊ ደርበይዎ ብሕማቅ ጭካነ ድማ ቀተልዎ ምስ ረኣየት እቶም ዝተረፉ ደቃ ፈሪሖም ሕጊ ኣምላኽ መጥሓስ ሕሸና ንኸይብልያ ተዛሪባቶም እቲ ካብ ጽንዓት ኣድዩ ዝተማሃረ ወዳዊ ንሕጊ ኣምላኽ ካብ ንስዕር ሞት ሕሸና ኢሉ ንንጉስ ብትባዓት መሊስሉ ቀጺላ እዛ መፍቀሪት ኣምላኽ ዝኾነት ከምዚ እናበለት ንደቃት ታባዕቶም ኣነ ኣብ ማህፀነይ ከመይ ኢልኩም ህይወት ከም ዘራእኩም ኣይፈልጥኒ ህይወትን ትንፋስን ኣይሰኻዕኩምን ስለዚ ምእንቲ ንዓለም ዝፈጠረ ንሰብ ቅርጺ ሂቡ ዝፈጠረን ንኹሉ ፍጥረት ዝፈጠረን ኢልኩም ህይወትኩም እንተመነኩም ንሱ ብምሕረቱ ህይወትን ትንፋስን ክህበኩም እዩ እዛ ክብርታ ኣደዚያ ከምዚ ኢላ እናታብዐት ሸውዓተ ደቃ ኣብ ቅድሚ ዓይንታ ብዘስካሕካ ሓማውታ ሞቱ ኣብ መወዳእታ ንሳውን ንሕጊ ኣምላኸይ ካብ መፍራስ ሞት ሕሸን ብምባል ሞተት ካልኣይ መቃብያን 7 ክሳብ 1 ፍጻሜ ክብሪ ሓወይ ክብሪ ተሓተይ ናይ ፍቕሪ ሓይሊ ተገንዘብ እዮም ነብስኻኻ ምንቲ ፍቕሪ ኣምላኽ ኢልካ ዝኸፈለቶ መስዋዕቲ እንተሃልዩ ሕተታ ሕጂውን ነስተውዕል ንክርስትናና ትርጉም ዝህቦ ንእግዚአብሔር መፍቃሪ ክንድቅስን ክንትንስን ንልበይ ብፍቕርኻ ሕተሞ እናበልና ድማ ንጸልይ ናብ ሳልሳይ ነጥቢ ሕጊ ኣምላኽ ዘፍረሱ ክንርኢ ከለና ንሕዘን ወይካ ምሕዛን ሰባት ሓጢያት ክሰርሑ ርኢኻ ተሓዝን እንተኾንካ ንኣምላኽካ ኣፍቂርካ ኣለኻ ማለት እዩ ስለምንታይ ግን ተሓዝን እቲ ምኽንያት ቀሊል እዩ ነቲ ንስኻ ተፍቅሮ ኣምላኽካ ክሓዝን ከሎ ምሱ ክትሓዝን ግድን ስለ ዝኾነ እዩ ኣምላኽ ሓጢያት ክሰርሕ ክርኢ ከሎ ሰብ ብምፍጣረይ ተጣዓስኪ ዝብል ክሳብ ምባሊኻ ዝሓዝን
እቶም ዘፍቅሮ ድማ ምስኡ ይሓዝኑ በቶም ገበርቲ ሓጢአት ፈጺሞም ኣይቀኑን እኳ ደኣ ነዚ ግብሪ ሓጢአቶም ይፍንፍንዎ ነታ ዘማራይ ዳዊት እቲ ጽዩፍ ንዑ ኮይኑ ዝረአዮ ሰብ ብፁዕ እዩ ዝብላ እናዘከሩ ክደግማየ ንጉስ ዳዊት እቲ ጽዩፍ ንዑ ኮይኑ ዝረአዮ ሰብ ብፁዕ እዩ ዝበላ እናዘከሩ ኣምላኽ እኮ ነዚ ሓጢአት እዚ ብምርኣዩ ይሓዝን ይዘሎ ኢሎም ውሽጣዊ ሓዘኖም ይገልጹ እቲ ኣምላኽ ዘፍቅር ነቲ በቶም ገበርቲ እከይ ኣይቀነን ከም ሳዕሪ ክሓር እዮም ክደግመልኩም እየ ክቡራት ኣሕዋት ነቲ ኣምላኽ ዘፍቅር ነቲ በቶም ገበርቲ እከይ ኣይቀነን ከም ሳዕሪ ክሓር እዮም ዝብል ቃል ኣምላኽ እናዘከረ ብዛዕባ መወዳእታ ሓጢአተኛታት ዝሓስብ እዚ ከዓ ከምቲ ዘማራይ ዳዊት ሽዑ ኣብ መቕደስካ ኣትኹ ንሓጣን ኣብ መወዳእታ እንታይ ከም ዝረኸቦም ከዓ ተረዳእኩ ዝበሎ መዝሙር ዳዊት ምዕራፍ 73 ቁጽሪ 17 እንደገና መዝሙር ዳዊት ምዕራፍ 37 ቁጽሪ 1 እዘን ቀጺለ ዝህበካ ኣብነታት ሓጢአት ክሰርሕ ክትርኢ ከለኻ ምስ ኣምላኽካ ክትሓዝን ከም ዝግባእ ከረድአካ እየ ንኣብነት ቅዱሳን መላእኽ ሓጢአት ክፍጸም ርዮም ብምሕዛን ኣብ ኣምላኾም ዝነበሮም ፍቕሪ ዝገለጹ እዮም ኣዳምን ሔዋንን ሕጊ ፈጣሪዮም ምስ ተሓሱ ምስ ኣምላኾም ጥራይ ኣይኮኑ ተባይሶም ቅዱሳን መላእኽቲ እውን ተባይሶሞም ነይሮም ሓጢአት ክፍጸም ርዮም ብምሕዛን ኣብ ኣምላኾም ዝነበሮም ፍቕሪ ዝገለጹ እዮም ኣዳምን ሔዋንን ሕጊ ፈጣሪዮም ምስ ተሓሱ ምስ ኣምላኾም ጥራይ ኣይኮኑ ተባይሶም ቅዱሳን መላእኽቲ እውን ተባይሶሞም ነይሮም እዮም ስለምንታይ ደኣ መላእኽቲ ተባይሶሞም ኣዳምን ሔዋንን ንመን ድዮም በዲሎም ንእግዚአብሔር ዶ ኣይኮነን ትብል ትኸውን ኣዳምን ሔዋንን ንቅዱሳን መላእኽቲ ኣይኮን በዲሎም ንእግዚአብሔር እዮም በዲሎም እንተኾነ ግን እቲ ንኣምላኹ ዘፍቅር ስለምንታይ ኣምላኸይ ዝሓዝን ኢሉ እዩ ዝሓዝን ልማዱ ስለዝኾነ ቅዱሳን መላእኽቲ ምስ እግዚአብሔር ኮይኖም ንኣዳምን ሔዋንን ጸለዎም ንስኻ እውን ሓወይ ኣሰር ናይ ቅዱሳን መላእኽቲ ተኸቲልካ ሓጢአን ብዝፍጽሙ ሕዘን እምበር ኣይትቕናእ የግዳስ ጸልየሎም እምበር ኣይትጽላዮም ዘማራይ ዳዊት ሰባት ንሕግኻ ዝሕሉ ንባዕተይ ከም ወሓዝማይ ይፈስሳሎ መዝሙር ዳዊት 119 ወቕዲ 136 እዚ ንጉስ እዚ ይነብዕ ኣሎ እሞ ከዓ ከም ወሓዝማይ እንታይ ኮይኑ ዝነብዕ ዘሎ ተመሊስካ ማንበባ ሰባት ንሕግኻ ስለዝሓሉ ንባዕተይ ከም ወሓዝማይ ይፈስሳሎ እዚ ንጉስ እዚ ምድራዊ ክብርታቱ ከይተታለለ ሓጢአት ብዝሰርሑ ሰባት ይበካ ኣሎ ንስኻ ካብዘን ዝሓለፈ ዕድሜኻ ብዝረኣኻዮ ሓጢአት ክሳብ ክንደይ ነቢዕካ ትፈልጥ ክቡር ሓወይ እቲ ንኣምላኽ ዘፍቅር ሕጊ ኣምላኽ ዘፍርስ ክርኢ ከሎም ልቡ ይበኪ ዓይኑ ይነብዕ ስለምንታይ ሕጊ ኣምላኸይ ዘይተሓለወ ስለምንታይ ፈጣሪ እዚ ብምርኣዩ ይሓዝን እናበለ ደኣ ከም ዘማራይ ዳዊት ይጉህ እምበር ክሳዕ መዓስከ ሕጊ ኣምላኽ እናሓለኹ ክነብር ዝብል ናይ ድኹማት ሓሳብ ሰይጣንን ኣይሓስብን ስለዚ ሓጢአት ዝሰርሑ ክትርኢ ከለኻ ከም ዘማራይ ዳዊት ምብካይ ኣብ ኣምላኽካ ዘለካ ፍቕሪ ምግላጽ እዩ ጻድቕ ሎጥ ሓጢአት ክፍጸም ርዩ ነፍሱ ክሳዕ ዝማስን ብምሕዛን ኣብ ኣምላኽ ዝነበረ ፍቕሪ ዝገለጸ እዩ ሎጥ ኣብተን ሓጢአት ዝፈጸመለን ዝነበረ ከተማታት ሶዶምን ጎሞራን ይቕመጥ ነበረ ይኹን እምበር ከመይሉ ናይ ሐዋርያ ሊቅ ዝኾነ ቅዱስ ጴጥሮስ ከምዚ እናበለ መስኪሩሎም እቲ ጻድቕ ሎጥ ኣብ ማእከሎም ክነብር ከሎም በቲ ዝረኣዮን ዝሰምዖን ዝነበረ ግብሪ ዓመጾም እቲ ጻድቕ ነፍሱ ትሳቐ ነበረት ካልኣይ ጴጥሮስ ምዕራፍ 2 ቁጥሪ 6 ክሳብ 8 ክቡር ሓወይ ንመንፈሳዊ ህይወትካ ኣብ ዝፋሃተን ቦታት ትቕመጥ ትህሉ ኢኻ እንተኾነ ግን ክንዲ ዝኸፍእ ካብ ግብረ ሶዶምን ጎሞራን ኣይኽፍን ከም ጸዶም ጎሞራን እንተትኸውን ከም ሎጥ ምዃን ዘድልየካ ሕጂ ናብታ ትነብረላ ዘለኻ ዓዲ ከይተወካይ ሓንሳብ ምስማዕ ኣቋሪፅካ ትቕመጣ ኣብ ናይ ስራሕ ቦታኻ ኣብ መንበሪ ገዛኻ ክፍጸሙ ዝውዕሉ ፍጻሜታት ዘክሮም እንታይ ይስማዓካ ኣሎ ዲኻ ትብል ወይስ ዘይሰዓብክዎም ኢኻ ትብል ኣስተውዕሊ እቶም ንኣምላኽ ዘፍቅሩ ጻድቕ ሎጥ እዮም ዝመስሉ ስለዚ ኣብ ኣምላኽካ ዘለካ ፍቕሪ ብምሕዛን ግለጸሉ ኢኻ ቅዱስ ጳውሎስ እዚ ሐዋርያ እዚ ሓጢአት ክፍጸም ርዩ ብቁጣ ብምንዳድ ኣብ ኣምላኽ ዝነበረ ፍቕሪ ዝገለጸ እዩ ሰብ ኣቴንስ ግሪክ ንኣምላኽ ገዲፎም ንጣዓም ከምልኹ ከለዉ ምስ ረኣዮም ዝተሰምዖ ሓዘን ከመይ ምንባሩ ወንጌላዊ ሉቃስ ብኸምዚ ሰበብ ገሊጽዎ ኣሎ ጳውሎስ ኣብ ኣቴንስ ክበጽሕ ከሎ እታ ከተማ ብጣዓት መሊኣ ምስ ረኣያ ብቁጣ ነደደ ግብረ ሐዋርያ ቁጥሪ 17 ፍቕዲ 16 እምበር በቶም ኣብ ቤተ ክርስቲያን ርሒቖም ብዛዕባ ሕጊ ኣምላኾም ዘይግደሱ ባህ ዝብሎም እናተዛረቡን እናሰርሑን ዝነብሩ ዘይቀን እኳ ሓደ ትጉህን ዝሓዝን
እንተ ኮንካ ብሓቂ እግዚአብሔር ተፍቅሮ ኢኻ እዛ ፍቅሪ እዚኣ እምበር ካብትናቶም ናይ ጥፋት መንገዲ ኣድሕናትካ ዘላ እዛ ፍቅሪ እዚኣ ንመፍረስቲ ሕጊ ክትናቆም ትገብረካ ከም ቅዱሳን መላእክት ሓጢያት ክትፍጸም ርኢኻ ከም ትነብዕ ትገብረካ ከም ዘማራይ ዳዊት ከም ትጭነቕ ትገብረካ ከም ጻድቕ ሎጥ ከም ትነድድ ትገብረካ ከም ጻድቕ ጳውሎስ ብርግጽ ተፍቅሮ እንተኾንካስ ብዙሕ ነገር እዩ ስለዚ ክብራት ኣሕዋት ንሎም መዓንቲ ኣዳይናልኩም ዝነበርና እዚ ይመስል ስብሃት ለእግዚአብሔር ሰላም ኩኑ